ሎማዓንቲ ካብ ቀዳማይ ጢሞቴዎስ 6 ካብ 6 ክሳብ 10 ዘሎ ኢና ክንርኢ ማለት እዩ። ኣምላኽ ከም ዝፈቐዶ። የሱስ ጎይታ እዩ። ምዕራፍ 6 ካብ 6። ኦኬ፣ ብስም የሱስ ክርስቶስ ከንብበ። ካብ 3 ከንብበ። ሓደ እኳ ካልእ ምህሮ እንተምሃረ፣ በቲ ጥዑይ ቃል ጎይታና የሱስ ክርስቶስ፣ በቲ ኣምልኾ ዘለዎ ምህሮን እንተዘይተታሕዘ፣ ንሱ ብክትዕን ብዘብእስ ዘረባን ሓሚሙ እዩ እምበር፣ ሓንቲ እኳ ብዘይፈልጥ ንፋስ እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር፣ ናይቶም ሓሳቦም ዝጠፍአን ደቂ ሓቂ ዝሰኣኑን ሰባት ብብርቱዕ ጽልኢ ዝመጽእ። ካብ ከምዚኣቶም ዘመሰሉ ርሓቕ። እዚኣቶም ኣምልኾስ መጋባብሮ ረብሓ ከም ዝኾነ እዩ ዝመስሎም። ግናኸ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ ኣየምጻእናን። እሞ ሓንቲ ክንወስድ እኳ፣ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተ ኣሎናስ ንሱ ይኣኽለና እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምፍራስን ጥፍኣትን ዘስጥሞ ናይ ዕሽነትን ጉድኣትን እምኒ እዩ፣ ትምኒት እዮም ዝወድቁ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንእኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶምን ብዙሕ ስቓይ ኣምጽኡ ይብል። እግዚኣብሔር ይመስገን። ሎማዓልቲ፣ ኣብ ልበይ ጎይታ ዘቐመጦ ነገር እንተሃለወ፣ ዋላ ካልእ እንተዘይወሰድኩም፣ ዋላ ካልእ እንተዘይተምሃርኩም፣ እዛ ርእስቲ ጥራሕ ሒዝኩማ እንድሕር ከይድኩም፣ ደስ ክብለኒ እዩ፣ ኣምላኽ ከኣ ክሕጎስ እዩ። ኣምላኽ ይመስገን። ኣሜን። ስለዚ እታ ርእስትና እንታይ እያ ትብል ዘላ? ኣምልኾ ምስ ይኣኽለኒ ምባል ዓቢ ረብሓ ኣለዎ። ሕጂ፣ ኣብ ዓለም ብዛዕባ እዛ ጥቕሲ እዚኣ ወይ ድማ እዛ መልእኽቲ እዚኣ ኣብ ሰለስተ ነገር ተኸፊላ ኣላ። እቲ ኣነ ወሲደያ ዘለኹ ሓንቲ ክፍሊ ግን ብዛዕባ ፍቕሪ ገንዘብ እዩ ዝብል። ፍቕሪ ገንዘብ። ሕጂ ካብ ፍቕሪ ገንዘብ እዩ ጎይታ እንታይ ክገብረና ዝደሊ? ከውጽኣና ዝደሊ። ፍቕሪ ገንዘብ፣ ንምንታይ እዩ መጽሓፍ ቅዱስ ንገንዘብ ማዕረ ጎይታ ገይርዎ እንድሕር ኢልና፣ ብገንዘብ ኩሉ እዩ ዝርከብ። ካልእ ብዙሕ ክጥቀስ ይከኣል እዩ፣ ግን ኩሉ ብገንዘብ ኢና ነምጽኦ። ኩሉ ብገንዘብ እዩ ዝርከብ። ገንዘብ ከኣ ንልብና እንታይ ክገብሮ ኣይደልን እዩ፣ ቃል እግዚኣብሔር ክሕዞ ኣይደልን እዩ። ከም ሓደ ጎይታ ኮይኑ ኣብ ልብና ክትሓዝ ኣይደልዮን እዩ። ስለዚ ቃል እግዚኣብሔር ሎማዓንቲ እንታይ ክብለና እዩ ዝደሊ? ኣምልኾ ምስ ይኣኽለኒ ምባል ዓቢ እንታይ ኣለዎ? ረብሓ ኣለዎ። ሕጂ እቲ ረብሓታቱ እንታይ እዩ እንድሕር ኢልና፣ ልብና ኣበይ ወዲቑ ኣሎ ወይ ልብና ኣበይ ተቐሚጡ ኣሎ፣ ልብና ኣበይ እዩ ቦታ ሒዙ ዘሎ ኢና ንርኢ ማለት እዩ። ኣምላኽ ይመስገን። ስለዚ እንታይ ኢሉ፣ ቀለብናን ክዳንናን እንድሕሪ ኣለናሲ እንታይ ይኹን? ንሱ ይኣኽለና እዩ እዩ ዝብለና ዘሎ። ካብኡ ዝሓለፈ ነገር እንድሕር ከይዱ እንታይ ይገብረና ኣሎ ማለት እዩ? ንልብና ይሕዞ ኣሎ ማለት እዩ። ሕጂ ነገራት ኣየድልዩናን ማለት ድዩ? ወይ ገንዘብ ኣየድልየናን ማለት ድዩ? ቃል እግዚኣብሔር ዘርብ ዘሎ ኣብ ዝሓለፈ፣ ብዛዕባ መስዋእቲ ወይ ድማ ኣምልኾ ኢልና ተማሂርና ነይርና፣ ትዝክርዎ እንተኾንኩም ማለት እዩ። ብደገ ነገር፣ ብኣፍ ዘይኮነ ዘርክስ፣ ብኣፍ ዝኣቱ ዘይኮነስ ካብ ኣፍ ዝወጽእ እዩ ዘርክስ ኢልና ሓደ ግዜ ርኢና ነይርና። እዚ እውን ምስኡ ዝተተሓሓዘ እዩ ኣምልኾ። ርእሱ ዝኸኣለ ኣምልኾ ስለ ዝኾነ፣ እምበኣረይ ይኣኽለኒ ምባል እንታይ ኣለዎ እዩ ዝብለና ዘሎ? ዓቢ ረብሓ ኣለዎ። ዓቢ ረብሓ ኣለዎ። እቲ ረብሓታቱ ኸኣ እንታይ እዩ እንድሕር ኢልና፣ ቀዳማይ ኣብዚ ኢልና ዘሎ ማለት ናብ ዓለም ሓንቲ ነገር እኳ ኣየምጻናን እሞ ዋላ ሓንቲ ኸኣ እንታይ ክንገብር ኣይንኽእል ኢና፣ ክንወስድ ኣይንኽእል ኢና። ስለዚ እቲ ክንወስዶ ዘይንኽእል ባዕልና ኸኣ ዘየምጻናዮ ነገር ንልብና እንታይ ክገብሮ ይግብኦን እዩ? ክሕዞ ኣይክእልን እዩ ዝብለና ዘሎ ቃል እግዚኣብሔር። ስለዚ ልብና ኣበይ ክወድቕ ዘለዎ እንተኢልና ኣብቲ ምእንታና ዝሞተ ምእንታና ኸኣ ዝተንስአ፣ ኣብ የማን ኣቦ ተቐሚጡ ዘሎ፣ ተመሊሱ ድማ ክፈርድ ድመጽእ ጎይታ የሱስ ክርስቶስ፣ ኣብኡ ልብና እንታይ ክኸውን እዩ? ክቕመጥ እዩ ዝደልዮ። ካልእ ንልብና እንታይ ክገብሮ ኣይደልን እዩ? ክሕዞ ኣይደልን እዩ ኣምላኽ። እግዚኣብሔር ይመስገን። ኣሜን። ኣሜን። ስለዚ እዩ እንታይ ኢሉ? እቲ ፍቕሪ ገንዘብሲ ኢሉ፣ ሱር ኩሉ እንታይ ኢልዎ? ሱር ኩሉ ክፍኣት እዩ። ሕጂ እቲ ገንዘብ ኣይኮነን። ወይ ድማ እቲ ንዋት ኣይኮነን፣ ወይ ድማ እቲ ነገራት ኣይኮነን ናይ ሓጢኣት ሱር ወይ ናይ ክፍኣት ሱር። እንታይ ደኣ እንድሕር ኢልና፣ እቲ ፍቕሪ ገንዘብ እዩ። ኣብ ገንዘብ እንተ ደኣ ንገንዘብ ካብ ጎይታ ኣብሊጽና እንታይ ጌርናዮ? ኣፍቂርናዮ እዩ እቲ ክፍኣት ማለት እዩ። ወይ እቲ ዘይጥዕና ማለት እዩ። ወይ እቲ በረኸት ዘይህበና ማለት እዩ። ወይ እቲ ነቲ ሒዝናዮ ዘለና መንነትና እንታይ ዘይገብሮ? ዘይገልጾ ማለት እዩ። እግዚኣብሔር ይመስገን። ኣሜን። ስለዚ ፍቕሪ ገንዘብ እንታይ ኢልዎ? ሱር ኩሉ እንታይ እዩ? ሱር ኩሉ ክፍኣት እዩ። ናይ ኩሉ ሱርሲ ነፍሲ ወከፍ ተኽሊ እንታይ ኣለዎ? ሱር ኣለዎ፣ ኣይኮነን? ስለዚ ከከምቲ ዝተመገቦ ከዓ እንታይ ይገብር? ይዓቢ። ሕጂ ፍቕሪ ናይ ገንዘብ እንድሕር ኣልዩና፣ ወይ ፍቕሪ ናይ ዓለም እንተልዩና፣ ወይ ፍቕሪ ናይ ስጋ እንተልዩና፣ ምድራዊ ነገር እንድሕር ኮይኑ እቲ ናትና ነገር እንታይ እዩ ዝኸውን ማለት እዩ? ኣብቲ ሰማያዊ ነገር እንታይ የብልናን? ክሳራ እዩ ማለት እዩ። ከጉድለና ይኽእል እዩ ማለት እዩ። ካብ ጸጋ ከጉድለና ይኽእል እዩ። ካብ በረኸት ከጉድለና ይኽእል እዩ። ከምቲ ዘንበብናዮ ማለት እዩ። ስለዚ እግዚኣብሔር ይመስገን፣ ንልብና እንታይ ክንገብሮ እዩ ዝግበአና? ኣብዚ ዘመን እዚ ክንሕልዎ እዩ ዝግበአና። ገሊኦም ኢሉ ንዕኡ እናተመጣጠሩ ካብ እምነት ዘንበሉ። ሕጂ ስለምንታይ ቃል ኣምላኽ ኣብዚ ተጻሒፍና እንተ ኢልና፣ ካበይ ስለ ዘዝብሎም ዘሎ? ካብ እምነት እንታይ ይገብሮም ኣሎ? የዝብሎም ኣሎ። ካብ እምነት የዝብሎም ኣሎ። ኣየናይ? እቲ ፍቕሪ ገንዘብ፣ ወይ ድማ እቲ ፍቕሪ ዓለም፣ ወይ ድማ እቲ ፍቕሪ ናይ ንዋት። ኩሉ ነገር ብገንዘብ ስለ ዝመጽእ። ወርቂ መቸም ስቕ ኢሉ ኣይመጽእን እዩ፣ ብገንዘብ ኢና ነምጽኦ፣ ምሽ? እቲ ዝኸበረ ዝበሃል ነገር ኩሉስ ብምንታይ እዩ ዝመጽእ? ብገንዘብ እዩ ዝመጽእ፣ ኣይኮነን? ስለዚ ብኡ እዩ ቃል እግዚኣብሔር ንገንዘብ እንታይ ገይርዎ? ኣብዚ ጠቒስዎ። የሱስ ክርስቶስ ጎይታ እዩ። ሕጂ ቃል እግዚኣብሔር ኩሉ ግዜ መለበሚና እዩ ዝጽሓፍ። ኣብዚ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ እንታይ እንዳበለ እዩ? መሃሮምን መዓዶምን እንዳበለ፣ ካብ ከምዚ ኸዓ ርሓቕ እንዳበለ እዩ ዝዛረብ። ስለዚ ሎም መዓልቲ ንዓና ኸዓ መጽሓፍ ቅዱስ ዘጸሓፈልና ንዓና ንምንታይ እዩ? ንትምህርትና እዩ። ኣምላኽ መስገን። ልብና ካብ ብዙሕ ነገር እንታይ ክኸውን ምእንቲ? ክሕሎ ምእንቲ። የሱስ ክርስቶስ ጎይታ እዩ። ስለዚ እቲ ፍቕሪ ወሃቢ፣ እቲ እምነት ወሃቢ ጎይታ የሱስ ክርስቶስ ቦታ ክንህቦ ኣብ ልብና ይደሊ እዩ። ብኻልእ ነገር ክንተሓዝ ኣይደልን እዩ እግዚኣብሔር። ኣምላኽና ቀናኢ እዩ፣ እግዚኣብሔር ይመስገን። ኣሜን። ንሕና ናቱ እንዲና፣ ኣወዳተይን ኣዋልደይን ክኾኑኒ እዮም ኢሉ እንዲ ተዛሪቡ። ስለዚ ኣወዳቱን ኣዋልዱን እንድሕር ኮይና፣ ኣምላኽ ካልእ ንልብና ክሕዞ ኣይደልን እዩ። ስለዚ ኣምላኽና እንታይ እዩ? ይቐንእ እዩ። ክብሪ ኩሉ ንዕኡ ክንህቦ፣ ኣምልኾ ኩሉ ንዕኡ ክንህቦ፣ ስግደት ኩሉ ንዕኡ ክንህቦ፣ ምእዛዝ ኩሉ ንዕኡ ክንህቦ ጎይታ ይደሊ ማለት እዩ። ኣምላኽ መስገን። ኣሜን። ስለዚ እንታይ ኢሉ? ኣምልኾ ምስ ይኣኽለኒ ምባል ዓቢ እንታይ ኣለዎ? ረብሓ ኣለዎ። ሰብሲ እንታይ የብሉን መሲልኩም? ብተፈጥሮ ዕጋበት የብሉን። ብተፈጥሮ ዕጋበት የብሉን። እታ ሓንቲ ነገር ይረኽባ፣ እታ ሓንቲ ከዓ ክበጽሓ ይደሊ። እታ ሓንቲ ይረኽባ፣ እታ ሓንቲ ከዓ ክበጽሓ ይደሊ። በቲ ዘለዎ ነገር እንታይ ኣይኮነን ሰብ? ዕጉብ ኣይኮነን። ዕጋበት ግን ኣብ ኣምላኽ ኣሎ። ኣሜን። ዕጋበት ኣብ ኣምላኽ ኣሎ። ካብ ኣምላኽ ኢና ዕጋበት ንረክብ። ስለዚ እግዚኣብሔር ይመስገን፣ በቲ ዘለኒ ይኣኽለኒ ምባል እንታይ ኮይነ ኢሉ ሃዋርያ ጳውሎስ? ተማሂረ ኢሉ። እምበር ስኢነ ኣይኮንኩን ኢሉ። ብኹሉ ወገን እንታይ ኮይነ ኢሉ? ልሙድ እየ ኢሉ። ግን ይኣኽለኒ ምባል ግን ተማሂረ እዩ። ኣሜን። ስለዚ ልዕል ምባል፣ ትሕት ምባል፣ ምስኣን፣ ምርካብ፣ ምጽጋብ፣ ምጥማይ፣ ብኹሉ ወገን እንታይ ኮይነ ኢሉ? ተፈቲነ እዩ። ልሙድ እዩ። ግን ካብቲ እምነት ከዝብለኒ ኣይከኣልን። ካብቲ እምነተይ ከውጽኣኒ ኣይከኣልን። ካብ ፍቕሪ ክርስቶስ እንታይ ክገብረኒ፣ ክፈልየኒ ኣይከኣልን። ስለዚ ሕጂ እምበኣር ፍቕሪ ገንዘብ ወይ ድማ ፍቕሪ ንዋት፣ ፍቕሪ ዓለም ካብ ኣምላኽ እንታይ ክገብረካ ይኽእል እዩ? ከርሕቐካ ይኽእል፣ ክፈልየካ ይኽእል እዩ። ምናልባሽ ኣብ ቤት ኣምላኽ ክንህሉ ንኽእል ኢና፣ ልብና ግን ንኣምላኽ እንታይ ኮይንዎ ክኸውን ይኽእል እዩ? ርሒቕዎ ክህሉ ይኽእል እዩ። ብነገራት ልብና እንድሕር ተታሒዙ ካብ ኣምላኽ እንታይ ኮይንና ኣለና ማለት እዩ? ርሒቕና ኣለና ማለት እዩ። እግዚኣብሔር ይመስገን። ስለዚ ብኹሉ ወገን ኣብቲ ጉዕዞ ክርስትና ኣብዛ ምድሪ ክሳዕ ዘለና በቲ ዝህበኒ ወይ ድማ በቲ ዝህበኒ ንኹሉ ይኽእሎ እየ እንዲ ኢሉ፣ እንደገና ድማ በቲ ዘለኒ ከዓ እንታይ ይኣኽለኒ ምባል ተማሂረ እዩ። እግዚኣብሔር ይመስገን። ኣሜን። ስለዚ ኣብዚ ብዛዕባ ምስ ሃፍቲ ዝተተሓሓዘ እዩ ዝዛረብ። ዋላ እካ ዝረአ ሃፍቲ እንተዘይሃለወና፣ ኣብዚኣ ዘለና ንዓና እግዚኣብሔር ስለ ዝዛረበና ዘሎ፣ ግን ልብና ብብዙሕ መንገዲ ተታሒዙ እንታይ ክኸውን ይኽእል እዩ? ነቲ ዘይበጻሕናዮ ክንመጣጠር። ኣብዚ ከምኡ እዩ ዝብል ዘሎ። ክመጣጠሩ እዩ ኢልዎም ዘሎ። ኣብ ኣምላኽ ምስ መጻኻ ግን ነገራት እንታይ እዮም ዝኾኑኻ? ባዕሎም እዮም ዝስዕቡኻ። ኣሜን። ዕርፍቲ ኣብ ኣምላኽ ልብኻ ምስ ኣዕረፍካዮ፣ ነገራት ባዕሎም እንታይ ይገብሩኻ? ይመጹኻ። የሱስ ክርስቶስ ጎይታ እዩ። ኣሜን። ብኣምላኽ ልብና እንድሕር ዓሪፉ፣ በቲ ዘለኒ ነገር ኩሉ ዓጊበ ኣለኹ እንድሕር ኢልና፣ ነገራት ኩሎም ከኣ ብድሕሪኡ ይመጹ። ኣምላኽ ከምኡ ኢልና፣ ቃል ኣምላኽ ከምኡ ኢልና፣ ክስዕቡኹም እዮም ኢልና እምበር፣ ድለይዎም ኣይበለናን፣ ወይ ድማ ኪድዎም ኣይበለናን። እንታይ ደኣ ኢልና? ክመጹኹም እዮም፣ ክስዕበኩም እዩ። ኣሜን። ስለዚ እግዚኣብሔር ይመስገን፣ ልብና ካብዚ ንሪኦ፣ ካብዚ ንሰምዖ፣ ካብ ነገራት ኩሉ ክሕሎ ቃል እግዚኣብሔር ይደሊ ማለት እዩ። ክብሪ ንኣምላኽ ይኹን። ኣብ መጽሓፍ ቅዱስ ማቴዎስ፣ ሉቃስ 15:10 ክሳብ 13 እንድሕር ርኢናዮ፣ ሉቃስ 15፣ እቲ ዛንታ ኩልና ንፈልጦ ኢና። ወይ ከዓ ማርቆስ ምዕራፍ 10፣ ማርቆስ ምዕራፍ 10 ብሓንሳእ ኩልና ሓደ ክሳይ ስለ ዝኾነ። በዚ ጎይታ የሱስ ክርስቶስ ክሓልፍ ከሎ ብመገዲ 10፣ ማርቆስ 10 ካብ 17 ዘሎ ብስም የሱስ ክርስቶስ ከንብቦ። ኣብ መገዲ ክኸይድ ከሎ ድማ ሓደ ናብኡ ጎየየ፣ ተንበርኪኹ እውን፣ "ኣታ ሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር?" ኢሉ ሓተቶ። የሱስ ከኣ፣ "ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዝ ትፈልጦ ኣሎኻ። እነ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምጽ፣ ኣቦኻን ኣዴኻን ኣኽብር" በሎ። ንሱ ኸኣ፣ "መምህር፣ እዚ ኹሉስ ካብ ንእስነተይ ጀሚረ እሕልዎ ኣለኹ" በሎ። የሱስ ከኣ ጠሚቱ ፈተዎ እሞ፣ "ሓንቲ ጎዲላትካ፣ ኪድ፣ ዘሎካ ኹሉ ሼጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ፣ ንዓ ስዓበኒ" በሎ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ፣ እናጎሃየ ከደ። ሕጂ ክንደይ ገጻት ንርኢ ኣለና? ክልተ ገጽ ንርኢ ኣለና። ናይ ሓደ ሰብ ክልተ ገጽ። ሕጂ ንጎይታ የሱስ ክርስቶስ እንታይ ዝብሎ ዘሎ? መንግስቲ ኣምላኽ መታን ክወርስ እንታይ ክገብር ኣለኒ ኢሉ ብፍታው እዩ ዝሓትት ዘሎ፣ ብፍቓዱ እዩ ዝሓትት ዘሎ። ክገብሮ ዘለዎ ነገር ከም ዝተዳለወ ኮይኑ እዩ እንታይ ዝገብር ዘሎ? ዝሓትት ዘሎ። ጎይታ የሱስ ክርስቶስ ከኣ እዚ ኣብ ናይ ብሉይ ኪዳን ናይ ሕጊ ስለ ዝኾነ፣ እዝን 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 እንድሕር ጌርካ ምስ በሎ፣ እዝስ ካብ ንእስነተይ ጀሚረ ይሕልዎ እየ፣ ካልእ እንተሎ ደኣ ንገረኒ እዩ። ደሓር ጎይታ የሱስ ክርስቶስ በቲ ኣዘራርብኡ እንታይ ገበሮ? ፈተዎ። ስለዚ እንታይ ኢልዎ? እምበኣር ሓንቲ ተሪፋትካ ኣላ። እቲ ዘለካ ነገር ኩሉ እንታይ ጌርካ? ሓዲግካ ንዓ ንዓይ ሰዓበኒ። ብዙሕ ጥሪት ነበሮ እሞ ኢሉ። እንታይ ኢሉ? እናጓሃየ ከደ። ኣይገርመኩምን? ባዕሉ እኮ እዩ መጺኡ ሓቲቱ። ግን እዚ ነገር ምስ ተባህለ እንዳጓሃየ ከደ። ስለምንታይ መሲልኩም? እቲ መዝገቡ ኣበይ እዩ ነይሩ? ኣብቲ ጥሪቱ እዩ ነይሩ። መዝገቡ ኣብቲ ገንዘቡ እዩ ነይሩ። ንኽልተ ጎይቶት እንታይ ክትገብሩ ኣይትኽእሉን ኢኹም ኢሉ። ክትግዝኡ ኣይትኽእሉን ኢኹም ስለ ዝኾነ፣ ስለዚ እንተ ደኣ እዚ ልቡ ኣብቲ ገንዘቡ ስለ ዝነበረ፣ ንጎይታ የሱስ ክርስቶስ እንታይ ክገብሮ ኣይከኣለን? ክስዕቦ ኣይከኣለን። ኣሕዋተይ፣ ሎሚ ንጎይታ እንዳሰዓብናዮ ከለና፣ ጎይታ ክሓተና ከሎ ነገራት ክንገድፍ ልብና ከመይ ይስምዓና? ንኣምላኽ ክንብል፣ ንጽድቂ ክንብል፣ ንኽብሪ ኣምላኽ ክንብል። ጎይታ ክጽውዓና ከሎ፣ ግደፉ ክብለና ከሎሲ ከመይ ይስምዓና ንኽንገድፍ? የሱስ ክርስቶስ ጎይታ እዩ። ኣሜን። ጎይታ የሱስ ክርስቶስ ኩሉ ግዜ፣ ኣምላኽና ኩሉ ግዜ እንታይ ዝገብር? ዝዛረብ ኣምላኽ እዩ። እቲ ንዕኡ ዘየኽብር ዘበለ፣ ናብኡ ከቕርበና ዝደልዮ ነገር ኩሉ እንታይ ዝገብር? ኩሉ ግዜ እንዳተዛረበ እዩ። ሕጂ ኣብዚ መንጎ እዚ ከምኡ እንዳኾነ ከሎ ግን በዓል መን ኣለዉ ነዚ ዘረባ እዚ ዝሰምዑ? ኩሉ ገዲፎም ንጎይታ ዝሰዓብዎ በዓል ጴጥሮስ ኣለዉ። ኩሉ ገዲፎም። ኣብዚ ዘለና ዝተፈላለየ ዓይነት እንታይ ኣለና መሲልኩም? ባህሪ ዘለና ኢና፣ ወይ ድማ ዝተፈላለየ ዓይነት እምነት ዘለና ኢና። እምነት ክብል ከለኹ እቲ ንጎይታ ንእመኖ ማለት እዩ። ናይ ገሊኡ እምነት ኣዝዩ ንኣምላኽ እንታይ ክኸውን ይኽእል እዩ? ቀረባ ክኸውን ይኽእል እዩ። ገሊኡ ከዓ እንታይ ክኸውን ይኽእል እዩ? ሕጂ ኣብቲ ናትና ነገር ብዙሕ ነገር ክህሉ ይኽእል እዩ። ኣብዚ ድማ በዓል ጴጥሮስ ንኣምላኽ ሓደ ግዜ ተኣሚኖሞ፣ ንነገራት ኩሉ ጠንጢኖም ስዒቦሞ። ኩሉ ሰብ ንጎይታ የሱስ ክርስቶስ ክሒድዎ ንድሕሪት ክምለስ ከሎ፣ በዓል ጴጥሮስ ግን ጠጠው ዝበሉ እዮም ነይሮም። እሞ እስኻትኩም ክትከዱ ዶ ትደልዩ ኢኹም ክብሎም ከሎ እንታይ እዮም ኢሎሞ? ንስኻ ናይ ዘለኣለም ህይወት ቃል ኣለካ፣ ካባኻ ሓሊፍና ናበይ ክንከይድ ኢና ኢሎሞ። ሕጂ ህይወት ዝተረድኦም፣ ዘለኣለማዊ ህይወት ዝተረድኦም ሰባት ስለ ዝነበሩ፣ ናይ ዓለም ነገር ኩሉ ጠንጢኖም ንጎይታ የሱስ ክርስቶስ ምስኡ ኣብ ጎኒ እንታይ ዝኾኑ እዮም? ጠጠው ዝበሉ እዮም። ስለዚ እዚ ሰብ እዚ ግን እንታይ እዩ ገይሩ? ብጣዕሚ ኣብ ውሽጠይ ዝተረፈለይ ማለት እዩ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ እናጓሃየ ከደ። ቃል ኣምላኽ እዚ እንታይ ዝገብር ይመሲልኩም? ዘዕርፍ እኳ እዩ። ቃል ኣምላኽ ዘዕርፍ ከሎ ሲ ንዕኡ ግን እንታይ ኮይንዎ? ንልቡ ሲ እንታይ ገይርዎ? ኣጉህይዎ። ምኽንያቱ ኣይተሰማምዐን ምስቲ ናቱ ነገር። እንዳጓሃየ እንታይ ገበረ? ኣይገርምን? ስለዚ እቲ ናቱ ነገር ናይ በዓል ጴጥሮስ እምነት እንታይ ክገብሮም ጀሚሩ? ሕጂ ከናውጾም ጀሚሩ። ኣምላኽ ከነዕርፍ እኳ እዩ ዝደልየና ኣሕዋተይ። ንባዕልና ዓሪፍና ንኣሕዋትና ከዓ ከነዕርፍ እኳ እዩ ዝደልየና ጎይታ። ሕጂ እዚ የሱስ ድማ ኣብ ዙርያኡ እናጠመተ ንደቂ መዛሙርቱ ገንዘብ ንዘለዎ ኣብ መንግስቲ ኣምላኽ ንምእታው ክንደይ ጭንቂ እዩ በሎም። እቶም ደቂ መዛሙርቲ ከዓ ብዘረብኡ ተገረሙ። የሱስ ድማ ንደቂ መዛሙርቱ ከም ብሓድሽ መሊሱ በሎም፣ ደቀይ፣ ብጥሪት ንዝኣምኑ ኣብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ ገመል ብዓይኒ መርፍእ ክትሓልፍ ይቐልል። ብዙሕ ተገሪሞም ንሓድሕዶም መን ደኣ ኮን ክድሕን ይከኣል ተባሃሃሉ። የሱስ ጠሚትዎም ንኣምላኽ ኩሉ ይከኣሎ እዩ እሞ ንኣምላኽ እምበር ንሰብሲ ኣይከኣሎን ይበል። ጴጥሮስ እንሆ ንሕና ኩሉ ሓዲግና ሰዓብናካ ክብሎ ጀመረ። ርኢኻ? ሕጂ ጎይታ የሱስ ክርስቶስ ጥዑም እዩ። ኣቐዲሙ እንታይ ኢልዎ? ንኣምላኽ እምበር ንሰብ ኣይከኣልን እዩ ደኣ ኢሉ እምበር፣ እምነት ናይ በዓል ጴጥሮስ እንታይ ገይርዎ? ናይዚ ሓውና፣ ናይዚ ብዝደሎ ንጎይታ የሱስ ክርስቶስ ክስዕበካ ኢሉ ዝመጸ ሰብ እንታይ ገይርዎ መሲልኩም? ኣናዊጽዎ። ዋ፣ ከምዚ እንድሕር ኮይኑ ደኣ እሞ መንግስቲ ኣምላኽ ደኣ ከመይ ደኣ ጌርካ ክእቶ እዩ ኢሉ። ጎይታ ግን ኢልዎ፣ ንሰብ ኣይከኣል እዩ፣ ንኣምላኽ ግን ይከኣል እዩ። ብንሓልፎ ዘበለ ኩሉ ኣምላኽ ይኽእሎ እዩ። ኣሜን። ብንሓልፎ ዘበለ ኩሉ ኣምላኽ ይከኣሎ እዩ። ዋ፣ ከመይ ጌርና ደኣ እዚ ህይወት ክንጓዓዝ ኢና? ከመይ ጌርና ደኣ ክንውድኦ ኢና ንብለሉ ነገር ኣብ ቅድሜና ከጓንፈና ይከኣል እዩ። ከሕልፈና ዘይክእል ነገር ክመጽእ ይኽእል እዩ፣ ግን ንኣምላኽ ይከኣሎ እዩ። ኣሜን። የሱስ ክርስቶስ ጎይታ እዩ። ስለዚ በዓል ጴጥሮስ ኢሎሞ፣ ከምዚ እንድሕር ኮይኑ ደኣ ንሕና ኸኣ ኩሉ ገዲፍና ስዒብናካ። ብድሕሪኡ እኮ ዝቕጽል ዘረባ ክህሉ ይኸውን እዩ። ኣይተጻሕፈን እምበር ዝቕጽል ዘረባ ኣሎ። ግን ጎይታ ጥዑም እዩ። መዕረፊ እዩ እግዚኣብሔር። ንኣምላኽ ኣይከኣሎ፣ ንሰብ ግን፣ ንሰብ ኣይከኣልን፣ ንኣምላኽ ግን ኩሉ ይከኣል እዩ። ኣምላኽ ይመስገን። ስለዚ እቲ ዝገጥመና ዘበለ ነገር ኣብቲ መንፈሳዊ ጉዕዞ ህይወትና ዝገጥመና ዘበለ ነገር ኩሉ፣ ካብ ጸጋ ከጉድለና ዝመጽእ፣ ካብ በረኸት ከጉድለና ዝመጽእ፣ ዝሕንኩለና ዘበለ ነገር ኩሉ ንኣምላኽ ይከኣሎ እዩ። ኣሜን። ኣብ ገለ ገለ ተስፋ ንቆርጸሉ ክህሉ ይኽእል እዩ። ኣብ ገለ ገለ ክንሕለለሉ ክኸውን ይኽእል እዩ። ኣብ ገለ ገለ ነገራት ከጋጥሙና ይኽእሉ እዮም። ግን ንኣምላኽ ይከኣሎ እዩ። ክንሰብሮ ንኣምላኽ ይከኣሎ እዩ። ክንሓልፎ ንኣምላኽ ይከኣሎ እዩ። እግዚኣብሔር ይመስገን። ስለዚ ነዚ ሓሊፍና እንታይ ክንገብር ክንክእል ኣለና? ነቲ ኣምላኽና ዝተዛረቦ ዘረባ ኣሚንና ክንወጽእ ክንክእል ኣለና። የሱስ ክርስቶስ ጎይታ እዩ። ካልኣይ ነገር እዩ ደጋጥሞም ዘሎ በዓል ጴጥሮስ። ምኽንያቱ ኣብቲ ብዙሓት ህዝቢ ድብላዕ በሊዖም፣ ፈውሲ ረኺቦም፣ ገለ ረኺቦም ንድሕሪት ተመሊሶም፣ ንስኻትኩም ክትኸዱ ትደልዩ ዲኹም ኢሉ ምስ ሓተቶም ከኣ ንሳቶም እንታይ እዮም ኢሎሞ? እስኻ ናይ ዘለኣለም ህይወት ቃል ኣለካ፣ ካባኻ ሓሊፍና ናበይ ክንከይድ ኢና ምስ በልዎ፣ ሕጂ እውን ሓደ ነገር እዩ ኣብቲ ጉዕዞ ህይወቶም እንታይ ዝገብሮም ዘሎ? ዘጋጥሞም ዘሎ። ፍቕርና ክዝሕል ኣይደልን እዩ ኣምላኽ። ምዉቕ ፍቕሪ ኣብ ጎይታ እዩ ዝደሊ። ፍቕርና ብዝኾነ ነገር ክዝሕል የብሉን ኣሕዋተይ። ፍቕሪ ናይ ጎይታ ካልእ ክወስደልና ኣይደልን እዩ እግዚኣብሔር። ስለዚ ኣብቲ ፍቕሪ እንታይ ንኹን? ንጽናዕ። ክብሪ ንኣምላኽ ይኹን። ኣሜን። ስለዚ እምነትና ኣበይ ዝተተኸለ ይኹን? ኣብ ፍቕሪ ክርስቶስ። እምነትና ኣብ ፍቕሪ ክርስቶስ ዝተተኸለ ይኹን። ስለዚ ኣብ ፍቕሪ ክርስቶስ እንተ ደኣ እምነትና ዝተመስረተ ኮይኑ ኸዓ ኣብቲ ዘይረአ ነገር ወይ ድማ ኣብቲ ዘይከኣል ነገር ኣምላኽ ከም ዝኽእል ተኣሚንካ ኢኻ እንታይ ትገብሮ? ትኣትዎ። ኣሜን። እዚኣ ኣብ ቀዳማይ ነገስት ምዕራፍ 17 ዘላ ሰበይቲ፣ እታ ሰረጲታ ሰበይቲ፣ እሳ እሞ ነንብባ፣ እግዚኣብሔር ይመስገን። ቀዳማይ ነገስት 17። ልክዕ ከምቲ ጴጥሮስ ኩሉ ሓዲግና ሰዓብናካ ዝበሎ፣ ከምኡ ዓይነት ህይወት ዘለዋ ሰብ እያ። ኣብ ግዜ ጥሜት፣ ኣብ ቅድሚኣ ጥሜት እንዳተጸበያ፣ ድሕሪ ጥሜት ከኣ ሞት እንዳተጸበያ ከሎ፣ ንእግዚኣብሔር ተኣሚና ግን እቲ ነቢ ወይ ድማ እቲ ናይ ኣምላኽ ሰብ ዝበላ ነገር እንታይ ክትገብር ኮላ ንርኢ? ክትፍጽሞ ኮላ ንርኢ። ክብሪ ንኣምላኽ። ቀዳማይ ነገስት 17። መታን ኩልና ከነንብቦ እየ ዝጽበየኩም ዘለኹ። ኣብ ኢድና እንተሒዝናዮ ኩልና ነንብቦ። 17 ካብ 8። ስብሓት ኣንብበለይ እስኪ። ኮነ ድማ ኣብታ ሃገር ዝናብ ስለ ዘይዘነመ፣ ድሕሪ ሓያሎ ግዜ እቲ ርባ ነጸፈ። ተንስእ እሞ ናብ ሰራጵታ ናብ ሲዶና ኪድ፣ ኣብኡ እውን ተቐመጥ። እንሆ፣ ኣብኣ ሓንቲ መበለት ሰበይቲ ክትምግባ ኣዚዘ ኣለኹ ዝብል ቃል እግዚኣብሔር ድማ መጾ። ተንሲኡ ኸኣ ናብ ሰራጵታ ከደ። ናብ ደገ እታ ከተማ ምስ መጸ ድማ፣ እንሃ፣ ዕጨይቲ እትኣሪ መበለት ሰበይቲ ኣብኡ ነበረት። ንዓኣ ኸኣ ጸዊዑ፣ "በጃኺ ዝሰትዮ ሒደት ማይ ብኣቕሓ ጌርኪ ኣምጽእለይ" በላ። ከተምጽእላ ምስ ከደት ድማ፣ "በጃኺ ኣብ ኢድኪ ቁራስ እንጌራ ተማልእለይ" ኢሉ ጸውዓ። ንሳ ኸኣ፣ "ህያው እግዚኣብሔር ኣምላኽካ እዩ ኢለ፣ ብጀካ ሸልገት ሓርጭ ኣብ ዕትሮ፣ ሒደት ዘይቲ ኣብ መቐርተሚቶ እንጌራስ የብለይን። እኔሆ ኸኣ ክልተ ዕጨይቲ እኣሪ ኣለኹ። ኣትየ ድማ ንኣይን ንወደይን ክስንክቶ እሞ በሊዕናዮ ክንመውት ኢና" በለት። ኤልያስ ከኣ፣ "ኣይትፍርሂ፣ ኪዲ፣ ከምቲ ዝበልክዮ ግበሪ። ቅድም ግና ካብኡ ንኣይ ንእሽቶ ቅጫ ሰንኪትኪ ኣምጽእለይ፣ ድሕሪኡ ድማ ንኣኽን ንወድኽን ሰንክቲ። እግዚኣብሔር ኣምላኽ እስራኤል ከምዚ ይብል ኣሎ እሞ፣ ክሳዕ እታ እግዚኣብሔር ንምድሪ ዝናብ ዘዝንመላ መዓልቲ፣ ሓርጭ ካብ ዕትሮ ኣይውዳእን፣ ዘይቲ እውን ካብ መቐርተሚቶ ኣይጎድልን" በላ። ኣሜን። ደሓን ኣብኣ ትኣኽለና። የሱስ ክርስቶስ ጎይታ እዩ። ኣሜን። ዘለዋ ነገር ኩልና ከም ንፈልጦ ንእሽተይ ሕርጭን ሒደት ዘይትን እዩ። እግዚኣብሔር ከኣ ንኤልያስ እንታይ ገይርዎ ደሎ? ትምግበካ። ኣብቲ ዝነበሮ ቦታ ማይ ነጺፉ፣ ካብቲ ሩባ ዝምገቦ ነገር የለን። ስለዚ ሓንቲ ሰበይቲ ኣዳልየልካ ኣለኹ፣ ናብኡ ኪድ ምስ በሎ፣ ንሱ ድማ መጺኡ እንታይ ኢልዋ? "ካብዛ ሒዝክያ ዘለኺ ንእሽተይ ኣቐዲምኪ ንዓይ እንታይ ግበሪ? ዝብላዕ ሃብኒ። ነዚአን በሊዕና እንታይ ክንከውን ኢና?" እንዳበለት እያ። "ክንመውት ኢና።" ምኽንያቱ ኣብቲ ከባቢ እንታይ የለን? ዝብላዕ ነገር የለን። እግዚኣብሔር ይመስገን፣ ንኣምላኽ ተኣሚና፣ ቃል እግዚኣብሔር ስለ ዝተኣመነት። የሱስ ክርስቶስ ጎይታ እዩ። ኣብ ቅድሚኣ ዘሎ እንታይ እዩ? ዝናብ እንታይ ክኸውን እዩ? ክዕጾ እዩ። ዝፈስስ ዝመጽእ ማይ የለን። ድርቀት እዩ ክኸውን። ግን ነቲ ናይ ኣምላኽ ሰብ ተኣሚና እንታይ ገይራቶ? ኣቐዲማ ሂባቶ። ነቲ ኣብ ቅድሚኣ ዝነበረ ሽግር ድማ ሰጊራቶ። ኣምላኽ ይመስገን። ኣሜን። ሰጊራቶ። ናይ 3 ዓመት ጥሜት እንታይ ኮይናቶ? ሰጊራቶ። ሎሚ ንሕና እግዚኣብሔር ይመስገን ብኣምላኽና ተኣሚንና፣ በታ ዘላትና ነገር ኣብ ኣምላኽ ተኣሚንና ጠጠው ክንብል ከለና፣ ኣብ ቅድሜና እንታይ ከም ዝመጽእ ዘሎ ኣይንፈልጥን ኢና ኣሕዋተይ። ተስፋ ኣለና መወዳእታና ክጽብቕ። ተስፋ ኣለና በቲ ሒዝናዮ ዘለና እምነት ጸኒዕና ገጽ ጎይታ ክንርኢ። ግን ኩሉ ግዜ ኣብ ጉዕዞ ክርስትና እንታይ ኣሎ እዩ? ፈተና ኣሎ እዩ። ንፈተናና ክንወፀሉ ንኽእል ግን እምነትና ንእሽተይ እኳ ተኾነት፣ ፍልጠትና ንእሽተይ እኳ ተኾነት፣ ኣብኣ ግን ጸኒዕና እንታይ ንግበር? ጠጠው ንበል። ኣይንናወጽ። እግዚኣብሔር ይመስገን። ዘናውጽ ክመጽእ ይኽእል እዩ። ተስፋ ዘቑርጽ ዝመጽእ ይኽእል ኣምላኽ እንታይ ንግበር? ጸኒዕና ጠጠው ንበል። እግዚኣብሔር ይመስገን። ስለዚ እዚ ሰበይቲ እዚኣ፣ እዚ ምዕራፍ እዚ ምስ ሰገረቶ ኸኣ፣ እቲ ኣነን ወደይን በሊዕናዮ ክንመውት ኢና ዝበለቶ፣ ሓደ መዓልቲ ኸኣ ናይቲ ወዳ እንታይ መጺኡ? ሞት ከኣ መጺኡ። እቲ ሓደ ፈተና ክሰግር ከለኻ፣ እቲ ሓደ ፈተና እንታይ ክገብር ይኽእል እዩ? ክስዕበካ ይኽእል እዩ። ግን ኣብ እምነት ጠጠው በል። ዘስግር ኣምላኽ እዩ ዘለና። ስለዚ እዛ ሰበይቲ እዚኣ መሊሳ እምነታ ዝዓብየሉ፣ ኣብ ኣምላኽ መሊሳ ትጽግዓሉ ነገር ከኣ ረኺባ። ኣብ ኣፍካ እቲ ቃልሲ እንታይ ከም ዝኾነ፣ ሓቂ ከም ዝኾነ ሕጂ ፈለጥኩ። ወዳ ሞይቱ ምስ ተንስአ እንታይ ገይራ? እንደገና እቲ ቃል ኣምላኽ እንታይ ምዃኑ፣ ሓቂ ምዃኑ ፈለጥኩ ኢላ። እግዚኣብሔር ይመስገን። ስለዚ ንኣምላኽ ዝሰዓበ እንታይ ኣይከውንን ኢና ኢልና? ኣይሓፍርን። ኣብ ኣምላኽ ዝተኣመነ እንታይ ኣይከውንን እዩ? ኣይከስርን። ክሳራ የለን ኣብ ኣምላኽ። ቃል ኣምላኽ ከዓ ሓቂ እዩ። ቃለይ ካብ ዝሓልፍሲ ሰማይን ምድርን እንታይ ክኸውን? ክሓልፍ ይቐልል ኢሉ። ኣምላኽ ዝበሎ ኣይገብሮን ዶ? ዝተዛረቦ ኸ ኣይፍጽሞን ዶ? እግዚኣብሔር ክዛረበና ከሎ ብቃሉ ኣምላኽ ሓቂ ስለ ዝኾነ ንቃሉ ጠጠው ብል። ኣሜን። ንቃሉ ጠጠው ብል። ስለዚ ዘየሕፍር ኣምላኽ ኢና እዚ ንስዕቦ ዘለና ኣምላኽና። ክብሪ ንኣምላኽ ኩን። የሱስ ክርስቶስ ጎይታ እዩ። ኦ ሃሌሉያ። እንደገና ማቴዎስ 6 ማቴዎስ 6:24፣ እንደገና ካብ ሉቃስ 15። ሉቃስ 15። ስብሓት ሓዊሳ ኣንብባ እሞ እታ ናይ ማቴዎስ ምስኣ ትኸይድ ስለ ዝኾነት፣ ናይ ሉቃስ ከኣ 15 ከነንብባ ኢና። ንኽልተ ጎይቶት ክግዛእ ዝኽእል የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ሕጂ ክልተ ነገር ማዕረ ማዕረ ፓራለል ክኸይድ ኣይክእልን እዩ። ክልተ ነገር ብሓንሳእ ክኸይድ ኣይክእልን እዩ። ወይ ነቲ ሓደ ክትፈቱ ኣለካ፣ ወይ ከኣ ነቲ ሓደ ክትጸልእ ኣለካ፣ ወይ ነቲ ሓደ ክትግዛእ ኣለካ፣ ወይ ከኣ ነቲ ሓደ ክትግዛእ ኣለካ። ሓደ ባርያ ንኽልተ ጎይቶት ክኸውን ኣይክእልን እዩ። ሕጂ ባርነት ዝብል ኣብ መጽሓፍ ቅዱስ ስለምንታይ ተጻሒፉ? ዝሓለፈ ብዛዕባ ወደ መዝሙር ፓስተር ክምህር ከሎ ጽቡቕ ገይሩ ገሊጽልና። እቲ ባርያሲ ናይ መን ግዙእ ምዃኑ ፍሉጥ እዩ ኢልዎ፣ በቲ ኣብኡ ዝግበረሉ ምልክት። ስለዚ ናይ መን ባርያ ምዃኑ ስለ ዝፍለጥ፣ ብዘይ ነቲ ጎይትኡ ንኻልእ ከገልግል ኣይክእልን እዩ። ስለዚ እግዚኣብሔር ይመስገን፣ ንኽልተ ነገር እንታይ ክትገብር ኣይትኽእልን ኢኻ እዩ ዝብለና ዘሎ? ክትግዛእ ኣይትኽእልን ኢኻ፣ ወይ ከተገልግል ኣይትኽእልን ኢኻ። ንሕና ናይ ኣምላኽ ሰባት ኢና። ኣምላኽ ይመስገን። ፈቲና ጸሊእና ውሉድ ኣምላኽ ኢና። ኣወዳተይን ኣዋልደይን ክትኮኑኒ ኢኹም ኢልና ቃል እግዚኣብሔር። እግዚኣብሔር ይባረኽ። ስለዚ ናይ ኣምላኽ እምበር ናይ ካልእ ክንከውን ኣይንኽእልን ኢና ማለት እዩ። ስለዚ ካልእ ክመልከና ስቕ ኢልና እንታይ ኣይንገብሮን ኢና? ኣይንሓድጎን ኢና። ካልእ ክመልከና፣ ካልእ ክገዝኣና፣ ካልእ ከንበርክኸና ስቕ ኢልና እንታይ ኣይንገብሮን? ኣይንሓድጎን ኢና። ኣምላኽ ይመስገን። ኣሜን። ስለዚ ንኽልተ ጎይቶት ክትግዛእ ኣይኮነልካን እዩ፣ ኣይትኽእልን ኢኻ። ኣሜን። ንእሙን ንገዛእ ርእስና ንኽልተ ጎይቶት እንታይ ክገብር ኣይክእልን እየ? ክግዛእ ኣይክእልን እየ ንበሎ። ነገራት መጺኦም ከንበርክኹና እንድሕር ደልዮም፣ ንኣምላኽ ሓንሳእ እንታይ ኮይነ እየ? ተንበርኪኸ እየ። ንኣምላኽ ሓንሳእ ኢደይ ኣልዒለ እየ። ንኣምላኽ ሓንሳእ ልበይ ሂበ እየ። ስለዚ ንኻልእ ክኸውን ኣይክእልን እዩ። ኣሜን። እግዚኣብሔር ይመስገን። ስለዚ ንእግዚኣብሔር ኣምላኽና ኢና እነምልኽ ኢሉ መዝሙር ዳዊት ኣብ ዕብራውያን ተጻሒፉ ኣሎ። ብኣኻ ኢና ኢሉ እንዋሳወስን እንነብርን እሞ ንስኻ ኢኻ ኸዓ ዓይኒ ማያትና እዩ፣ ማያትና ኢሉ። እንዋሳወሶን እንነብሮን ብመን ኢና? ብኣምላኽና ኢና። ዓይኒ ማያትና ኸዓ ካብኡ እዩ። በረኸትና ኸዓ ካብኡ እዩ። ኣሜን። ስለዚ ብኻልእ ኣይኮነን በረኸት ንጽበ፣ ብኣምላኽ ኢና ንጽበ። ዓይኒ ማያትና ንሱ ስለ ዝኾነ ኣምላኽ ይመስገን። ኣሜን ኢልዎ። በቃ ብኣኻ ኢና እንታይ ንኸውን? ንነብርን ንዋሳወስን። ምውስዋስና ኩሉ፣ ምንባርና ኩሉ ብኣኻ እዩ። ዓይኒ ማያትና ኸዓ ካባኻ እዩ። ካብ ካልእ ኣይንጽበን ኢና። ብኻልእ ተስፋ ኣይንገብርን ኢና። እዚ ቋንቋና እዩ። ኣሜን። ስለዚ እግዚኣብሔር ይመስገን፣ እዚ እዩ እቲ ቃል እግዚኣብሔር ኣምላኽ ዝብለና። ክብሪ ንኣምላኹ። ሉቃስ 15 ካብ 10 ተጋግየ ኣለኹ። ኣዎ። ምስኣ ትኸይድ እያ ደሓን። ንሓደ ግዙእ ንኽልተ ጎይቶት ክግዛእ ኣይክእልን እዩ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ትብል እያ። እታ ናይ ማዕረ ማዕረ ስለ ዝኾነ፣ ዋይ፣ ሓንቲ ጸገም የብሉ። ኣብቲ፣ ኦኬ። ኦኬ። ምዕራፍ ሉቃስ 16 ካብ 13። ኦኬ። ሓደ ግዙእ ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። እወ፣ ኣምላኽ ይመስገን። ሕጂ እቲ ክንብሎ ዝጸናሕና ማለት እዩ፣ እግዚኣብሔር ይመስገን፣ እቲ ሓደ ዓይነት ጥቕሲ ስለ ዝኾነ እዩ። ንኣምላኽን ንገንዘብን ክትግዛእ ኣይኮነልካን እዩ፣ ኣይትኽእልን ድማ ኢኻ። ኣሜን። እዚ ቁርጹ ከነፍልጦ ኣለና። ነቲ ኣተሓሳስባና ድዩ፣ ነቲ ኣካይዳና ድዩ፣ ንነገራት ኩሉሲ እንታይ ክንብል ኣለና? ንኻልእሲ እንታይ ክትገብር ኣይትኽእልን ኢኻ? ክትግዛእ ኣይትኽእልን ኢኻ። እስኻ ሓንሳእ ኣምላኽ እንታይ ገይርካ እዩ? መሪጽካ እዩ፣ ጸዊዕካ እዩ፣ ፈልይካ እዩ፣ ሓሪካ እዩ። ስለዚ ንሕርየትኩምን ንጻውዒትኩምን ከተጽንዑ ኣዚኹም እንታይ ግበሩ? ተጋደሉ። እግዚኣብሔር ይባረክ። ኣብ ጴጥሮስ፣ ካልኣይ ጴጥሮስ ምዕራፍ 1 ካልኣይ ጴጥሮስ ምዕራፍ 1 ካብ ቁጽሪ 3፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘይተፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዝገብር ዘይብሉስ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር፣ ነቲ ኣብ ቀረባ ዘሎ ጥራይ ዝርኢ፣ ስለዚ ዝርኢ እዩ። ስለዚ ኣቱም ኣሕዋትና፣ ንጽውዓኹምን ምሕራይኩምን ከተጽንዕሉ ኣዚኹም ተጋደሉ። እዚ እንተ ገበርኩምሲ፣ ከቶ ኣይከተደልህጡን ኢኹም። ከምኡውን ናብቲ ናይ ጎይታናን መድሓንናን የሱስ ክርስቶስ ዘለኣለማዊ መንግስቲ ንምእታው ብምልኣት ክወሃበኩም እዩ። ኣሜን። ስለዚ እንታይ ኢሉ? እቲ ብፍልጠት ክብሩን ደግነቱን ዝጸውዓኩም ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ካብ ዝህበና። ስለዚ ካብዚ ኩሉ ነገር እንታይ ኮንኩም? ርሒቕኩም፣ ኣምላኽ ይመስገን። በዚ ኩሉ ኸዓ ሓሊፍኩም እንታይ ክትኮኑ ኢኹም እዩ ዝብለና ዘሎ? ንምፍላጥ ጎይታና የሱስ ክርስቶስ ዘይትፈልጡ ሃካያት ክትኮኑ ኣይትኽእሉን ኢኹም። ስለዚ ትህኪት ንክርስትያን እንታይ ኣይኮነን? ቦትኡ ኣይኮነን። ኣብ ክርስትያን ትህኪት ቦትኡ ኣይኮነን። ኣሜን። ህኩያት ክንከውን ቃል ኣምላኽ ኣይጸውዓናን። ህኩይ እኮኒ ነቲ ናቱ ነገር እንታይ ዝገብር ማለት እዩ? ኣሕሊፉ ዝህብ ማለት እዩ። ወይ ዘይጥቀመሉ ክኸውን ይኽእል እዩ። ነገራት ኩሎም እንዳወረርዎ ሱቕ ክብል ዝኽእል ማለት እዩ። ግን እግዚኣብሔር ይመስገን፣ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ እሞ፣ ንረብሓና እንታይ ኣይንገብርን? ኣሕሊፍና ንኻልእ ኣይንህብን። ኣምላኽ ይመስገን። ኣሜን። ስለዚ በዚ ኩሉ ነገር በቲ ደግነት ኢልዎ ዘሎ ክንጋደል፣ ብእምነት፣ ብፍልጠት፣ ርእስኻ ብምግታእ፣ ብዓቕሊ፣ ብትግሃት፣ ብፍቕሪ ኣምላኽ፣ ብፍቕሪ ኣሕዋት፣ ብፍቕሪ እግዚኣብሔር፣ ብኹሉ መሊእና እንታይ ክንከውን ደለና ቃል እግዚኣብሔር? ኣብቲ ናይ መጨረሻ ሽዑ ናይ ክብሪ ኣኽሊልና ክንሽለም። እዚ ኩሉ ጉዕዞ፣ እዚ ኩሉ ንሓልፎ እንታይ ንምዃን እዩ? እቲ ኣኽሊል ንምርካብ እዩ። ክርስትና መወዳእትኡ እንታይ እዩ? ኣኽሊል ምርካብ እዩ፣ ኣምላኽ ይመስገን። ኣሜን። ክብሪ ንኣምላኽ ይኹን። ስለዚ ኣሕዋተየ፣ እስኪ እግዚኣብሔር ይመስገን ንህይወትና ተመሊስና እንዳረኣናዮ፣ ከም ጴጥሮስ ዝበሎ ኣብ ህይወትና ኣጋጢምና ይፈልጥ ዶ? ከምቲ ሰብኣይ እቲ ዝበሎ ንኣምላኽ ክንስዕቦ ከነገልግሎ ደሊናስ ገለ ነገር ዓንቂፍናስ ጠጠው ዝበልናሉ ግዜ ኣሎ ድዩ? ወይሲ ኣብኡ ኣለና ዲና? ነዚ እንዳሓሰብና እግዚኣብሔር ይመስገን። ወይሲ ምጥዓም ስኢንና ኣይከኣልናዮን ንድሕሪት ተመሊስና ዲና? እዚ እንዳሓሰብና እግዚኣብሔር ይመስገን ናብ ጸሎት መንፈስ ክንከይድ ኢና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ይመስገን ከምቲ ሓዋርያ ጳውሎስ ዝበሎ በቲ ዝህበኒ ንኹሉ እንታይ ይገብር እየ ኢሉ? ይኽእሎ እየ ኢሉ። እስከ እንዳጸለና ክብሪ ንኣምላኽ ይኹን። ኣብ ጸሎት መንፈስ ኮይና ብዘይቲ እግዚኣብሔር ይመስገን፣ ኣምላኽሲ ዝሃበና ቃል ተስፋ እንዳኣስተንተና ኣብ ጸሎት መንፈስ ክንከውን ኢና። ዝተወሰደ